ከመይ ውዒልኩም ዝኸበርኩም ተኸታተልቲ? ንሎሚ ሰሉስ 31 ጥሪ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜና እንሆ። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ ሳይቕ ምስ ኤርትራውያን ነበርቲ ኣውስትራልያ ኣብ ምሕያል ውዳቤታቶም ዘትዩ። ኩባንያ መጓዓዝያ ሓራት ኣብ 2022 ንልዕሊ 6 ሚልዮን ህዝቢ ኣገልግሎት ሂቡ። ኣብ ዞባ ማእከል ብሞያታት ቅብኣ፣ ስነ ጽሑፍን ስነ ግጥምን ዝሰልጠኑ መንእሰያት ተመሪቖም። ጀርመን ኣብ ማሊ ኣዋፊራቶ ዘላ ሰራዊት ከተውጽኦ ንዘቐመጠቶ ናይ ግዜ መቓን ከተቀላጥፎ ምዃና ኣፍሊጣ። ኣብ ማዳጋስካር ብሓደጋታት ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ብራዚልን ጀርመንን ቁጠባውን ዲፕሎማስያውን ዝምድነአን ከደንፍዓ ተሰማሚዐን። ሓላፊ ውድባዊ ጉዳያት ህግደፍ ኣቶ ዮሱፍ እድሪስ ሳይቕ ኣብ ዝተፈላለያ ከተማታት ኣውስትራልያ ምስ ዝነብሩ ዜጋታት ብኣካልን ብማንዛን ኣብ ምሕያል ውዳቤታቶምን መኸተኦምን ዘትዩ። ካብ 22 ክሳብ 29 ጥሪ ኣብ ሲድኒ፣ ብሪዝቤን፣ ሜልበርን፣ ኣደላይድን ፐርዝን ምስ ኣባላት ህግደፍን ማሕበረ ኮማትን ኣብ ዝገበሮ ርክብ፣ ኣቶ ዮሱፍ ንታሪኻዊ ኣመጻጽኣን ኣመዓባብላን ቃልሲ ህዝቢ ኤርትራ ንናጽነት ዝተሓልፈ መስገደላትን ዝተኸፍለ ዋጋን ኣብሪሁ። ብዘይካዚ ኣቶ ዮሱፍ ኣብ ዝሓለፈ 30 ናይ ናጽነት ዓመታት ንዝተራእየ ክሳብ ቅሉዕ ወራር ዝበጽሕ ተጻብኦታትን እገዳታትን፣ ከምኡ ህዝቢ ኤርትራ ኣብ ውሽጥን ወጻእን ዘርኣዮ ሓያልን ንቑሕን መኸተ ብሰፊሑ ገሊጹ። ኣቲናዮ ዘለና ትስፉው መድረኽ ውጽኢት መኸተን ጽንዓትን መንግስትን ህዝብን ኤርትራ እዩ ዝበለ ኣቶ ዮሱፍ፣ ዝጽበየና ዘሎ ሃገር ናይ ምህናጽ ዕማም ብኣድማዕነት ንምትግባር ዜጋታት ኣኣብ ዘለዎ መሳርዖምን ውዳቤታቶምን ብምውርጻጽን ብምድልዳልን ኣበርክቶኦም ከዕዝዙን ኣብ መንእሰያት ዝግበር ኩሉ መዳያዊ ወፍሪ ክዓብን ኣዘኻኺሩ። እቶም ዜጋታት ብወገኖም ድልውነቶም ንዝበረኸ መኸተ ብምርግጋጽ ተመሳሳሊ ርክባት ክድፍኣሉ ተማሕጺኖም። ቅድሚ 20 ዓመታት ብ19 ሚኒባሳት ኣገልግሎቱ ዝጀመረ ኩባንያ መጓዓዝያ ሓራት ቁጽሪ ኣውቶቡሳቱ ብኣስታት 20 ዕጽፊ ክብ ብምባልን መስመራቱ ብምስፋሕን ዳርጋ ናብ መላእ ሃገር ኣገልግሎት ኣብ ዝህበሉ ደረጃ በጺሑ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኩባንያ መጓዓዝያ ሓራት ዝርግሐ መስመራቱ ብምስፋሕ ኣብ 2022 ንልዕሊ 6.3 ሚልዮን ህዝቢ ኣገልግሎት ሂቦም። ግዝያዊ ኣካያዲ ስራሕ እቲ ኩባንያ ኣቶ ንጉሰ ገብረ እግዚኣብሄር ምስ ኤሪና ኣብ ዝገበሮ ቃለ መሕትት፣ ኣብ ወርሒ ጥቅምቲ 2003 ብ19 ሚኒባሳት ኣብ መስመር ኣስመራ ባጽዕ ክነጥፍ ዝጀመረ ሓራት፣ በብእዋኑ ብዝኣተዋ ኣውቶቡሳት መስመራቱን ኣገልግሎቱን እናሰፍሐ ክመጽእ ከም ዝጸንሐ፣ ኣብዚ እዋን እዚ ድማ 371 ኣውቶቡሳት ኣብ 181 መስመራት ኣገልግሎት ይህባ ከም ዘለዋ ኣረዲኦም። ሒዝዎ ዝተበገሰ ዕላማ ብሃገር ደረጃ ንርሑቕ ገጠራት ዝጠመተ ምዕሩይ ዝርግሐ ኣገልግሎት መጓዓዝያ ንምዝርጋሕ ዝዓለመ እዩ። ብዕለት 29 ወርሒ 10 2003 19 ሚኒባሳት ቀዳማይ እብረ ኣእትዩ። በብእብረ ስጋብ 10 እብረ ድማ ካብ 19 ሚኒባስ ናብ ኣስታት 450 ክሳብ 500 ዝበጽሓ ኣውቶቡሳት ብምእታው፣ ሕጂ ኣብዚ ግዜ እዚ ኣስታት 371 ንጡፋት ኣብ ስራሕ ዘለዋ፣ እተን ዝተረፋ ድማ ከምዚ ትሪኦ ኣብዚ ጋራጅ ብገለገለ ጽገናታት ኣትየን ዘለዋ፣ ኣብዚ ቀረባ ግዜ ተጸጊነን ዝወጻ ማለት እዩ። ኣብቲ ናይ ሰራሕተኛ እንድሕር መጺና ከዓኒ፣ ካብ 46 ሰራሕተኛ ናብ 1268 ሰራሕተኛታት ክዓቢ ክኢሉ ኣሎ ማለት እዩ። ኣብዚ ሕጂ ሰዓት ክሳብ 181 መስመራት ኣብ ሃገር ሙሉእ ተኸፊቱ ኣገልግሎት ይህብ ኣሎ። ኣብቲ ዘይተባጽሐ ዘሎ ንርሑቕ ገጠራት ብሰንኪ ጽርግያን ሓደ ሓደ ነገራትን ዘይበጻሕናዮ ዘለና ንክንበጽሖ መንግስቲ ዓብዪ ጻዕሪ ይገብረሉ ኣሎ። ኩባንያ መጓዓዝያ ሓራት መንግስቲ ብዝገብሮ ድጎማ ናብ መላእ ሃገር ርትዓዊ ኣገልግሎት ከም ዝህብ ዝጠቐሰ ኣቶ ንጉሰ፣ ብሚኒስትሪ ዕዮን ማሕበራዊ ድሕነትን ንዝተለለዩ 35 ጽጉማት መንእሰያት ን7 ዓመታት ብዓውድታት ሜካኒክ፣ ባትላሜራ፣ ኤሌክትሪሻን፣ ታፒሴርያን ቶርኒቶረን ብግብርን ክልሰ ሓሳብን ከም ዘሰልጠነ ኣረዲኦም። እቶም ንኣሽቱ ካብቶም ዓበይቲ እንዳተምሃሩ ኣዝዮም ሓያላት ዝኾኑ ቴክኒሻናት ዓበይቲ ኣለዉና። ክሳብ መኪና ተጋላቢጣ ጨፍሊቖም ድዕርዩ። እዞም ሓደሽቲ ዝተመደቡ ድማ ንኣብነት ናይ ሚኒስትሪ ዕዮን ሰብኣዊ ድሕነትን ዝመፁ ቆልዑ ኣለዉና። ካብቶም ዓበይቲ እንዳተወራረሱ ኣብ ሳዕ እዚ ክሳብ ናይ ሞተር ምዕማር ምኩራት ኤሌክትሪሻናት ኮይኖም ኣብ ሳዕ እዚ ይርከቡ ኣለዉ ማለት እዩ። ሓላፊ ክፍሊ ባትላሜራ ኣቶ ፍስሃየ ምሕረቱ ብግዲኡ ህዝቢ ነተን ብስማዊ ክፍሊት ዝግልገለለን ኣውቶቡሳት ክከናኸነን ብምዝኽኻር ኣብቲ ኩባንያ ተመዲቦም ዝሰርሑ ዘለዉ ሰራሕተኛታት ብሓፈሻ መንእሰያት ድማ ብፍላይ ንዘርእይዎ ናይ ስራሕ መንፈስን ተባላሓትነትን ሞጊሶም። ህዝቢ ክግልገል ኣለዎ ተባሂሉ ስለ ተኣመነ ግን መንግስቲ ብልዑል ወፃኢታት ዘምፅኦ ንብረት ስፔርን እንዳተገበረለን እየን ዝሰርሓ ዘለዋ እምበር ዘን ማካይን እዚአን ብታሪፍ ኣይኮናን ዝሰርሓ ዘለዋ። ኣብዚ ትካል ዘለዉ መንእሰያት ናይ ብሓቂ ዝድነቁ መንእሰያት እዮም። ካብ ሃማሙስ መፅኦም፣ ካብ ቴክኒካል ስኩል መፅኦም ብሳዋ ዝመፁ መንእሰያት ክመፁ ከለዉ ሓንቲ ሙያ ዘይብሎም መፁ። ኣብዚ ገዛ ምስ መፁ ግን ተለዊጦም ካልእ ዓይነት ሰባት ኮይኖም ትሪኦም። ኣብ መወዳእታ ክብሎ ዝደሊ ህዝቢ እዘን ማካይን እዚአን ናቱ ከም ምዃነን ፈሊጡ ብፅቡቅ ክከናኸነን። መንእሰያት ሰራሕተኛታት ድማ ንቐጻሊ ጉዕዞ ህይወቶም ዝኸውን ውህሉል ፍልጠት ክድልቡ ከም ዝኸኣሉ ብምሕባር ንዝተገብረሎም ደገፍን ምትብባዕን ብዓጸፋ ስራሕ ክኽሕሱ ቃል ኣትዮም። ኣባላት ኩባንያ መጓዓዝያ ሓራት መደባት ሓምላይ ወፍሪ ልምዓት ንምዕዋት ኣብ 2021 2022 ኣብ ከባቢ ማይ ድምነት ልዕሊ 1 ሄክታር ዛልዮምን 2500 ጎዳጉዲ ኩዒቶምን ፈልስታት ከም ዝተኸሉን ከምኡ እውን ኣብ ሰለስተ እብረ ኣስታት 400 ቀረጺት ደም ከም ዝለገሱ ይፍለጥ። ኣብ ንኡስ ዞባ ኣፍዓበት ኣብ እንስሳ ሰብን ጉድኣት ዘውርድ ዘሎ ሕማም ብሩሴላ ንምቁጽጻርን ንምግታእን ወፍሪ ክታበት ተኻይዱ። ሓኪም እንስሳ ማሕሙድ ዓብዱላሂ ንኤሪና ኣብ ዝሃቦ ሓበሬታ፣ ሕማም ብሩሴላ ካብ እንስሳ ናብ ሰብ ዝመሓላለፍ ቀታሊ ሕማም እኳ እንተኾነ፣ ብክታበትን ምዝውታር ከባብያውን ውልቃውን ጽሬትን ክግታእ ከም ዝከኣል ብምጥቃስ፣ ሎሚ ዓመት ልዕሊ 18,000 ጤለ በጊዕ ከም ተኸትባን ብሰፊሑ ክቕጽል ምዃኑን ገሊጹ። መንእሰይ ማሕሙድ ኣስዒቡ፣ ጓሶትን ሓረስቶትን ንኣገዳስነት ናይቲ ክታበት ተገንዚቦም ጥሪቶም ብኣጋ ከኽትቡን ንኣድላዪ ምኽርን ሓበሬታን ምስ ሞያውያን ክላዘቡን መኺሩ። ኣብ ርእሲ እቲ ዝካየድ መደባት ክታበት እውን ኣፍልጦን ርድኢትን ሕብረተሰብ ንምዕባይ ከም ዝስራሕ ኣብሪሁ። ብሩሴላ ዘየፈልሐ ጸባን ውጽኢቱን ከምኡውን ብግቡእ ዘይበሰለ ስጋ ብምምጋብ ዝመሓላለፍ ሓደገኛ ሕማም እዩ። ኣብ ዝሓለፈ ዓመት እውን ኣብ ንኡስ ዞባ ኣፍዓበት 35,000 ጤለ በጊዕ ጸረ ብሩሴላ ተኸቲበን ምንባረን ይዝከር። ኣብ ንኡስ ዞባታት ድገ፣ ኣቑርደትን ፎርቶ ሳዋን ተሳትፎ ህዝብን ኣካላት መንግስትን ኣብ መደባት ልምዓት ብሓፈሻ ምዕቃብ ማይን ሓመድን ድማ ብፍላይ ተሞጊሱ። እዚ ዝተገልጸ ትግባረ ናይቶም መደባትን ውጽኢታውነቶምን ንምግምጋም ኣብ ዝተኻየደ ገምጋማት እዩ። ኣብ ንኡስ ዞባ ድገ ክትትል ቅድመ ሕርሲ ብ77 ሚእታዊት ክዓቢ እንከሎ፣ ሸፈነ ክታበት ትሕቲ 5 ዓመት ህጻናት 100 ሚእታዊት፣ ቁጽሪ ኣብ ትካላት ጥዕና ዝገላገላ ነፍሰ ጾራት ድማ 67 ሚእታዊት ከም ዝበጽሐ ተሓቢሩ። ኣብ ንኡስ ዞባ ፎርቶ ሳዋ ኸኣ ጽፉፍን ስሉጥን ምምሕዳራዊ ኣገልግሎት ንምርግጋጽ ዝተወስዱ ተበግሶታት ኣድማዕቲ ምንባሮም ተገሊጹ። ብተመሳሳሊ ኣብ ንኡስ ዞባ ኣቑርደት ኣብ ዝተኻየደ ገምጋም ምርጫ ኣመሓደርቲ ከባቢ ከም ተኻየደ፣ ኮም ዝመርሖ መደባት ከባብያዊ ጽሬት ዘተባብዕ ውጽኢት ከም ተረኽቦ፣ ኣብ ጥሪትን ክረምታዊ ሕርሻን ዝተረኣየ ሕማማትን ባልዓትን ንምግታእ ዝተወስደ ስጉምትታት ድማ ዕዉት ምንባሩ ተገሊጹ። ኣብ መወዳእታ፣ ምዕቃብ ሓመድን ማይን ብዝሓየለ ኣወዳድባ ክድፍኣሉ፣ ግብሪ መሬትን ጥሪትን ብግቡእ ክእከብ፣ ኣድማዕቲ ጀራዲን ግቡኣቶም ኣብ እዋኑ ክፍጽሙን ንጽጉማት ዝግበር ሓገዝ ክድፍኣሉን ለበዋታት ቀሪቡ። ኣብ ዞባ ማእከል ብምውሃድ ምምሕዳር ዞባ ማእከልን ክፍሊ ባህልን ስፖርትን ንሰለስተ ኣዋርሕ ብሞያታት ቅብኣ፣ ስነ ጽሑፍን ስነ ግጥምን ዝሰልጠኑ 79 መንእሰያት ብ30 ጥሪ ተመሪቖም። ሰልጠንቲ 78፣ ይቕሬታ፣ 38 ብቅብኣ፣ 41 ድማ ብስነ ጽሑፍን ስነ ግጥምን እዮም ሰልጢኖም። እቲ ስልጠና ኣብ ሞያ ቅብኣ፣ ንድፊ ርሳስ፣ ምውሃድ ሕብርን ኣለኻኽያን፣ ከምኡውን ቅድታት ስእልን ዛንትኦምን፣ ኣብ ሞያ ስነ ጽሑፍን ስነ ግጥምን ድማ ሜላታት ኣጸሓሕፋ ሓጺርን ነዊሕን ልቢ ወለድ፣ እንታይነት ግጥምን ኣጸሓሕፋ ፈጠራዊ ጽሑፍን ዘጠቓለለ እዩ ነይሩ። ኣብቲ ናይ መመረቕታ ስነ ስርዓት ወኪል ክፍሊ ባህልን ስፖርትን ኣቶ ስራጅ ማሕሙድ ዕላማ እቲ ስልጠና ብምግላጽ፣ ሰልጠንቲ ንዝቐሰምዎ መባእታዊ ስልጠና ብውልቃዊ ተበግሶታትን ቀጻሊ ጻዕርን ከማዕብልዎ ኣዘኻኺሩ። ወኪል ተመረቕቲ ድማ ዝቐሰምዎ ፍልጠት ኪኖ ኣብቲ ሞያ ዝጸንሖም ኣምር ምዕባይ ንዝበረኸ ኣበርክቶ መሰረት ኮይኖም ከም ዘሎ ብምግላጽ፣ ከምዚ ዓይነት ስልጠናታት ክቕጽል ተላብዩ። ኣብ መወዳእታ ሰልጠንቲ ንዝቐሰሞ ሞያ ዘንጸባርቕ ምርኢት ኣቕሪቦም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ጀርመን ናብ ማሊ ኣዋፊራቶ ዘላ ሰራዊት ከተውፅኦ ንዘቐመጠቶ ናይ ግዜ መቓን ከተቀላጥፎ ምዃና ትማሊ 30 ጥሪ ኣፍሊጣ። ኩነታት ማሊ ንህላወ ሰራዊቱ ምቹእ ከም ዘይኮነ ዝጠቐሰ ሚኒስትሪ ምክልኻል ጀርመን ኣብ ዝቐልጠፈ እዋን ክስሕቦ ከም ዝኽእል እዩ ኣሚቱ ዘሎ። ጀርመን ናብታ ምዕራብ ኣፍሪቃዊት ሃገር ተዋፊሩ ዘሎ ሰራዊታ ክሳብ 2024 ክጸንሕ ምዃን እያ ክትገልጽ ጸኒሓ። ይኹን እምበር ህላወ ግዳማዊ ሓይሊ ኣድላይነት ከም ዘይብሉ ዝሕብር ዘሎ መንግስቲ ማሊ ሰራዊት ጀርመን ንነዊሕ ግዜ ክጸንሕ ከፍቅደሉ ከም ዘይክእል እዮም ናይ ቀረባ ተዓዘብቲ ክሕብሩ ጸኒሖም። መንግስቲ ማሊ ኣብ ሃገሩ ተዋፊሩ ዝጸንሐ ሰራዊት ፈረንሳ ክወጽእ ድሕሪ ምእዛዙ እቲ ግዳማዊ ሓይሊ ኣብ መወዳእታ 2022 ጠቕሊሉ ከም ዝሰሓበ ይዝከር። ኣብ ዞባ ምዕራብ ኣፍሪቃ ተዋፊሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ጸጥታ ኣብ ምውሓስ ዝጥቀስ ኣበርክቶ ከም ዘይገበረ ዝሕብሩ ህዝብታት ናይቲ ዞባ ክወጽእ ብተደጋጋሚ ክጽውዑ ጸኒሖም እዮም። ኣብ ማዳጋስካር ተኸሲቱ ብዘሎ ብሓደጋታት ህቦብላዊ ማዕበል ከቢድ ሰብኣውን ንዋታውን ክሳራታት ከም ዝወረደ ኣብቲ ከባቢ ዝተፈነወ ዜና ሓቢሩ። በቲ ተፈጥራዊ ሓደጋ ብውሕዱ 40 ሰባት ከም ዝሞቱ ዝጠቐሱ ጸብጻባት ዓሰርተታት ዳህዮም ጠፊኡ ብምህላው ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ብሰንኪ እቲ ማዕበል ኣብ ትሕተ ቅርጺ ብሓፈሻ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ ዝሕብሩ ሰብ መዚ ማዳጋስካር ልዕሊ 20,000 ኣባይቲ ዓንዩ ክኸውን ከም ዝኽእል ገሊጾም። ብዘይካዚ በቲ ሓደጋ ኣስታት 100,000 ሰባት ብኣሉታ ተጸልዮም ምህላዎም ተፈሊጡ ኣሎ። ኣብ ፈለማ 2022 ኣብ ማዳጋስካር ብዝተኸስተ ተመሳሳሊ ሓደጋታት ኣስታት 140 ሰባት ከም ዝሞቱን ልዕሊ 120,000 ኣባይቲ ከም ዝዓነውን ጸብጻባት ይሕብሩ። ብራዚልን ጀርመንን ቁጠባውን ዲፕሎማስያውን ዝምድነን ከደንፍዓ ተሰማሚዐን። እቲ ስምምዕ ትማሊ 30 ጥሪ ኣብ ብራዚል ምብጻሕ ዝፈጸመ መራሒ መንግስቲ ጀርመን ኦላፍ ሾልዝ ምስ ፕሬዚደንት ሉላ ዳ ሲልቫ ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ኣብ ምምዕባል ቁጠባ ብሓፈሻ ንግዳዊ ምልውዋጥ ድማ ብፍላይ ዘለወን ምትሕብባር ክብ ንምባል ክሰርሓ ምዃነን ኣብቲ ርክብ ኣፍሊጠን። ኣብ ምግታእ ክሊማዊ ምምዝባል ክተሓጋገዛ ምዃነን ዝገለጻ ጀርመንን ብራዚልን፣ ጀርመን ብርሰት ጫካታት ኣማዞን ንምግታእ ገንዘባዊ ደገፍ ክትገብር ተማባጺዓ። እቲ መብጽዓ ካልኦት ሃገራት ነቲ ጫካታት ንምድሓን ተመሳሳሊ ስጉምቲ ክወስዳ ዘተባብዕ ምዃኑ መንግስቲ ብራዚል ገሊጹ ኣሎ። ፕሬዚደንት ሉላ ዳ ሲልቫ ኣብ እቲ ጫካታት ኣብ ምግታእ ክሊማዊ ምምዝባል ዝጻወቶ ተራ ቀሊል ከም ዘይኮነ ብምጥቃስ፣ ብርሰት ንምግታእ ሃብታማት ሃገራት ኣበርክቶ ክገብራ ክጽውዕ ጸኒሑ እዩ። መጠን ብርሰት ጫካታት ኣማዞን ብፍላይ ካብ ዝሓለፈ ቀረባ ዓመታት ብልዑል ናህሪ ከም ዝወሰኸ ጸብጻባት ይጠቕሱ። ቁጠባ ብሪጣንያ ኣብ እዚ ዓመት እዚ ብ0.6% ከንቆልቁል ከም ዝኽእል ኣህጉራዊ ማዕከን ገንዘብ ኣብ ዝሓለፈ ሳልስቲ ኣብ ዘውፅኦ ጸብጻብ ኣሚቱ። እቲ ተርእዮ ኣብ ኣባል ሃገራት ጉጅለ ሸውዓተ እቲ ዝኸፍአ ክኸውን ከም ዝኽእል እቲ ማዕከን ግምታቱ ሂቡ ኣሎ። ኣብ ብሪጣንያ መጠን ቁጠባዊ ዝቕባበ ናብ ኣስታት 11% ዓሪጉ ከም ዘሎ ዝጠቐሱ ጸብጻባት፣ ቁጠባ እታ ሃገር ናብ ደረጃ ዝሕታለ ክወርድ ተኽእሎ ከም ዘሎ ክኢላታት ከጠንቅቑ ጸኒሖም እዮም። ኣብ 2023 ቁጠባ ካልኦት ሃብታማት ሃገራት እውን ትሑት መጠን ዕብየት ጥራይ ከመዝግብ ከም ዝኽእል ኣህጉራዊ ማዕከን ገንዘብ ኣሚቱ ኣሎ። ኣብዚ ዓመት እዚ ቁጠባ ዓለም ብሰንኪ ኲናት ዩክሬንን ክሊማዊ ምዝባልን ትሑት መጠን ዕብየት ከርኢ ከም ዝኽእል ኣቐዲሙ ክእመት ጸኒሑ እዩ። ትማሊ 30 ጥሪ ኣብ ፔሻዋር ፓኪስታን ኣብ መስጊድ ብዝተፈጸመ ርእሰ ቅትለታዊ መጥቃዕቲ ቦምብ ኣባላት ፖሊስ ዝርከቦም ኣስታት 90 ሰባት ሞይቶም። በቲ ፍጻመ ህሱያት ዝርከቦም ልዕሊ 170 ቆሲሎም ብምህላዎም ቁጽሪ ምዉታት መሊሱ ክዛይድ ከም ዝኽእል ግምታት ኣሎ። ሓያሎ ካብ ግዳያት በቲ ነትጒ ክፋልቲ መስጊድ ብምፍራሱ ዝተደብዩ ምዃኖም እዩ ተገሊጹ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ ተሓቢሩ። ኣብ መጋቢት 2022 ኣብ ከተማ ፔሻዋር ብዝተፈጸመ ተመሳሳሊ መጥቃዕቲ ብውሕዱ 64 ሰባት ከም ዝሞቱ ጸብጻባት ይጠቕሱ። መንግስቲ ፓኪስታን ሽበራውያን ጉጅለታት ንጎረቤት ሃገር ኣፍጋኒስታን ከም መዕቆቢ ተጠቒሞም መጥቃዕቲ ይፍጽሙ ከም ዘለዉ ኣብ ወርሒ ታሕሳስ 2022 ምኽሳሱ ዝጠቐሱ ጸብጻባት፣ እዚ ኣብ ከተማ ፔሻዋር ዝተፈጸመ መጥቃዕቲ ንምትፍናን ክልቲአን ሃገራት ከየዕርጎ ስግኣቶም ይገልጹ። ኣብ ከተማ ኦክላንድን ከባቢኣን ኒውዚላንድ ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕለቕለቕ ሰብኣውን ንዋታውን ክሳራታት ወሪዱ። መንግስቲ ኒውዚላንድ ኣብቲ ብኸቢድ ብኣሉታ ተጸልዩ ዘሎ ከባቢታት ህጹጽ ናይ እዋን ሓደጋ ድንጋገ ብምእዋጅ ግዳያት ንምርዳእ ስጉምቲ ክውሰድ ትእዛዝ ኣመሓላሊፉ ኣሎ። እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእመት ትንቢት ኩነታት ኣየር ከም ዘሎ እዮም ጸብጻባት ዝሕብሩ። ብዘይካዚ መዕርፎ ነፈርቲ ኦክላንድ ብዝወረዶ ዕንወት ትማሊ 29 ጥሪ ስርሑ ከቋርጽ ከም ተገደደ ዝጠቐሱ ጸብጻባት ሓያሎ መስመራት መጓዓዝያ ምድሪ እውን ዕንወት ወሪድዎ ከም ዘሎ ኣረዲኦም። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ሓላፊ ውድባዊ ጉዳያት ህግደፍ ኣቶ የሱፍ ሳይቕ ምስ ኤርትራውያን ነበርቲ ኣውስትራልያ ኣብ ምሕያል ውዳቤታቶም ዘትዩ። ኩባንያ መጓዓዝያ ሓራት ኣብ 2022 ንልዕሊ 6 ሚልዮን ህዝቢ ኣገልግሎት ሂቡ። ኣብ ዞባ ማእከል ብሞያታት ቅብኣ፣ ስነ ጽሑፍን ስነ ግጥምን ዝሰልጠኑ መንእሰያት ተመሪቖም። ጀርመን ኣብ ማሊ ኣዋፊራቶ ዘላ ሰራዊት ከተውጽኦ ንዘቐመጠቶ ናይ ግዜ መቓን ከተቀላጥፎ ምዃና ኣፍሊጣ። ኣብ ማዳጋስካር ብሓደጋታት ህቦብላዊ ማዕበል ሰብኣውን ንዋታውን ክሳራታት ወሪዱ። ብራዚልን ጀርመንን ቁጠባውን ዲፕሎማስያውን ዝምድነን ከደንፍዓ ተሰማሚዐን። ዝኸበርኩም ተኸታተልቲ ዜና ተፈጺሙ፣ ምስ ተርፉ መደባትና።